ክቡራትን ክቡራንን ተኸታተልትና፣ ሕጂ ከምቲ ብተደጋጋሚ እውን ክንገልጾ ዝጸናሕና፣ ኣብ ፈረሰገ ግንባር ጊንዳዕ እንዳ ሓረስታይ ኣብ ዝፍለጥ ድፋዕ ኢና ዘለና። ኣነ ሓንቲ ጓል ትመጻኒ ማለት እዩ፣ ተኸታተልያ ኢልዋ፣ ንዓኣ ምሳይ ትኸውን፣ እታ ቡምባ ትወስዳ፣ ምሳኺ ኣለኹ ገለ ትብለኒ። ኣባላትና ማለት ብጾትና ስጋዕ ድመጹ፣ ኣነ ከውጽኡኒ ክብሉ ካብታ ድፋዕ፣ ተስፊት ከኣኒ ተሰዊኡ ኣብዛ ቅድመይ ከኣ ኣምጺኦሞ። ሕጂ ኣነ ባሬላ እዮም ከምዚኣ ገይሮም ሓፍ ከብሉኒ ከለዉ፣ ተስፊት ኣምጺኦም ኣብዚኣ ገይሮሞ። እው ተስፊት፣ እወ፣ እው ተስፊት ኢለሲ፣ ሱራ ሱራ ጥራይ ተባሂሉ፣ እተን ዝነበራ እሞ ተስፊት ካብ ተሰወአ ዳ እንታይ ክገብር? እታን ኮዳት በል ሃቡኒ። እቲ ሬድዮ ይውሰዱልና። ሽዑኡ ነይሮምና፣ ግዜያዊ ማእከልነት ሓይሊ ስዒድ ነይሩ፣ ደረስ፣ ማን እዩ? እዚ እንዳ ቴሌኮሙኒኬሽን፣ ኖ፣ ኖ፣ እንዳ ፖስጣ ነይሩ ከማን። ገብሬስ። ገብሬስ ክልቲኦም ሒዞማ ነይሮም። ብዝኾነ እተን ሬድዮ ገዲፍና፣ እታ ሬድዮ፣ እተን ናይ ኮዳተይ ሒዘ ናብታ ሩባ በዚ ኣቢልና። ናተይ እታ ፍልይ ተብሎም ካብዚሲ፣ ኣነ ክወጽእ ከለኹስ በዛ ማይ ጭቃ ወጽኤ። ሃገረ ካብዛ ማይ ጭቃ ማለት እዩ፣ ናይዛ ጭፌታ። ተመሊሰ ኸዓ ኣብዛ ማይ ጭቃ ኣለኹ። ክትስለፊ ከለኹስ በዚኣ በዛ ማይ ጭቃ ወጽኤ ኣነ። እወ። ተመሊሰ ተዃሊለ ኸዓ ኣብኣታ ናይ መጨረሻ ተሃረምኳ ኸዓ ኣብዛ ጭፌታ ኮይና፣ ጭፌታ መስመይተይ ኮይና፣ ማይ ጭቃ ኣብኣ ኸዓ ተሃሪመ። ብዝኾነ ኣብዚኣ ኸዓ ይነብር ኣለኹ። ኤልሳ፣ ተወፋይነት ናይ ደቂ ኣንስትዮ፣ ብፍላይ ተጋደልቲ እንድሕር ርኢናሲ፣ ዳርጋ መሰለስ ናይቲ ሓይልስ ደቂ ኣንስትዮ እየን ነይረን። ኣብ ታሪኽ ብረታዊ ተጋድሎ ወይ ከዓ ናይ ህዝባዊ ግንባር ከዓ ተሪእናዮ ብፍላይ ማለት እዩ። ስለዚ ካብ ተጋደልቲ ህዝባዊ ግንባር መሰለስ እንድሕር ኮይነን፣ ኣብ ግንባር እውን ብተዛማዲ ክንድኡ ዝኸውን ቁጽሪ እየን ነይረን እሞ፣ ተወፋይነተን ከመይ ነይሩ ኣብዚ ግንባር እዚ፣ ኣብ ግንባር ጊንዳዕ? እወ፣ ተወፋይነት ደቂ ኣንስትዮ ኤርትራ፣ ኣብዚ ግንባር እዚ ኣነ ብዝረኣኽዎ፣ መጀመርታ ኣብቲ ማሕበራዊ ሕቶ ተወፋይነት ኣብ ብጾተን እቲ ዝለዓለ እዩ ነይሩ። ሓደ ብጻየን ዓሪቑ ድዩ፣ ረሲሑ ድዩ፣ ብዝኾነ መንገድታት ክረአ ኣይደልያን። ከም ካልኣይ ኣብቲ ኲናት ከኣ፣ ሃገራዊ ኲናት ማለት እዩ፣ ኣብቲ ዝዓበየ ኲናት ከኣኒ እተን ደቂ ኣንስትዮ ዝበሃላ ኣምሓራ ጓል ኣንስተይቲ እንተሰሚዖም ከም ስርዓት እየን ክስታይ ዝገብራ ነይረን። ይፈርሓ። ጓል ኣንስተይቲ ጨካን እያ። ጓል ኣንስተይቲ በትኽ እያ። ጓል ኣንስተይቲ ርህራሀ የብላን ኢለን እየን ዝገልጻና ንዓና ማለት እዩ። ኣብ ካልእ ኣብቲ ማሕበራዊ ሕቶ እቲ እዛ ሓይልና እዚኣ ምስ ተጓደለት፣ ተጓዲላ እያ ነይራ። ድኽመታት ኣጋጢምዋ፣ ናይ ተጋደልቲ ድኽመታት፣ መብዛሕትኡ ከማን ኣብቲ ግዜ ዋላ ደቂ ኣንስትዮ ውጉኣትን ስዉኣትን ይንበራ ደኣ እምበር፣ እቶም ብዝሒ፣ ኣብቲ ብዝሒ ናይ ደቂ ተባዕትዮ ስለ ዝነበረና፣ ብዝሒ ከኣኒ ናይ መውጋእቲ ከማን፣ ካብ መስዋእቲ መውጋእቲ ኣጋጢሙ ኩሉ ንሕክምና እያ ተላኢኻ ነይራ። ኣብዚ ግዜ እዚ ኣነ ምልክት ሓይሊ እየ ነይረ። ባዕላተን እተን መሳርዕ ደቂ ኣንስትዮ፣ እተን ጋንታ፣ ካብ ነፍሲ ወከፍ መስርዕ ናይቲ ሓይልና ማለት እዩ፣ ተጠርኒፈን ኣነ ዘለኹወን፣ ምኽንያቱ ቅንኣት ስለ ዘሕደራለይ፣ ምስኣተን ከይድና ከክንዲ እንድዕሉ ኣነ ሕጂ ክገልጾ ኣይክእልን እየ። እቲ ኣግራብ ዝነበረ ቀንጢቦም ገዲፎሞ ነበሩ። ብምሉኡ ንሕና ላዕሊ ኣደይብናዮም። ንድፋዕ ንኽስራሕ ኣብ ላዕሊ ኣደይብና። ብዝኾነ መንገዲ ከኣኒ፣ ንጓል ኣንስተይቲ፣ ኤርትራዊት ጓል ኣንስተይትስ ዝጎድላ ነገር ኣሎ ኢለ፣ ወይ ከዓ ዝጽግማ ነገር ኣሎ ኢለ ኣይሓስብን። እቲ ባህርያዊ ኣብ ተፈጥሮኣ ከማን ኣይጸገማን። ስለዚ እቲ ብሓባር ዝስራሕ ነገርሲ ሓደ ቀሊል ነገር እዩ። እዚ ከኣኒ ብምትሕብባር ናይቶም ብጾትና ማለት እዩ፣ ኣይርስዓኩምን እየ። ግን ታራ ጓል ኣንስተይቲ ብኸምዚ ክገልጾ እኽእል። ንኣብነት ኣብዚ ብፍሉይ ትዝክርየን ኣብዚ ግንባር ጊንዳዕ፣ ፍሉይ ጅግንነት ወይ ዝተሰውኣ ኮይነን ወይ ብህልዋት እውን ክህልዋ ይኽእላ እሞ፣ ብፍሉይ ጅግንነት ትዝክርየን ጻዕረን ኣለዋ ዶ? እወ፣ ሕጂ ፍሉይ ጅግንነት እኳ ዝበሃል የለን እንዲ፣ ኣብቲ ሓበራዊ ዝነበረ ኩሉ ጅግና እዩ፣ ተጋዳላይ ህዝባዊ ግንባር ኩሉ ጅግና፣ ኩሉ ተወፋይነት። ምኽንያቱ ኣብ ሓደ መኣዲ፣ ኣብ ሓደ ሓንጎል፣ ኣብ ሓደ ዝኾነ ነገር ናይ ተፈጥሮ ባህሪ ዘለዎ ስለ ዝኾነ፣ ነቲ ክሳ ክገብሮስ ከዛምዶ ኣይክእልን እየ። ሓንቲ ግን ክብላ ዝደሊ፣ እዛ ምሕረት ትበሃል መራሒት መስርዕ ነዚ ወዲ ተኽለ ስዉእ ተኽለ ዝብለካ ዘለኹ፣ ንዕኡስ ኣዲኡ፣ ሓፍቱ፣ ኩሉ ነገር እያ። መራሒት መስርዕ እያ ንዕኡ። ሕጂ እዚ ቆልዓ እዚ በቲ ትገብረሉ ነበረት ናታ ርህራሀ፣ ከም መራሒት መስርዕ ከዓ ጅግና እያ ብጣዕሚ። መስርዓ ጠርኒፋ ትኸይድ፣ ኣብ ዝኾነ ነገር ከዓኒ ቀዳምነት እንዳዕለለት ትድይብ ሰብ እያ ነይራ። እሳ ምስ ተሰውአት እዩ ተኽለ ኣነ ኣብ ናቱ ክስታይ ኣትየ። ዋ ተኽለ፣ ንስኻ ከምዚ ትብል ኣለኻ። ዋ ንሕናስ እንታይ ዶ ሒዝና ኣለና? ሕጂ ድፍእ ክንብል ኢና። ተኽለ፣ ዋ፣ ትቐድመኒ ዶ? ይቐድመካ ከማን ኣይንፋለጥን። ገለ መለ እንዳበልናሲ ዘጸናንዑ ነበርኩ ኣነ። ተኽለ ከማን ብናታ ክስታይ ገይሩ፣ ዋ፣ በዓል ምሕረት እኳ ገዲፈናና ከይደን ዘብል ስራሓ ትሰርሕ ነይራ። ነዚኣ ክዝክራ ይኽእል። ብዙሓት ተጋደልቲ ነይረን፣ ግን ሕጂ እንታይ እሞ ክብለካ እየ ኣነ፣ ነዊሕኒ ድዩ ዋላ ክስታይ ብዙሕ ክስታይ ገብር ኣይከኣልኩን ኣለኹ። ንስኺ ኣብ ጊንዳዕ፣ ከተማ ጊንዳዕ ኢኺ ትነብሪ፣ ኣብኡ ኢኺ እውን ቀደም እውን ቅድሚ ንገድሊ ምውጻእኺ እውን ኣብኡ ኢኺ ነይርኪ ማለት እዩ። ከምቲ ክትብልዮ ዝጸናሕካ ካብዛ ከተማ እዚኣ ኢኺ ተሰሊፍኪ። ሕጂ እውን ኣብቶም ትቃለስሉ ዝነበርኪ ግንባር ዳርጋ ተጎዝጒዝኪዮ ክትሓድሪ ዘለኹ እሞ ኣብዚ ኸዓ ብዙሓት ብጾትኪ ተሰዊኦም እዮም ምእንቲ ናጽነት። እንታይ ፍሉይ ግዜ ክትስኢ ከተብሊ እንታይ የዘኻኽረኪ? ምኽንያቱ ኩሉ ግዜ እዩ ዝረኣየኪ ኣብቲ ከባቢ ኢኺ ዘለኺ። እወ፣ ኣነ ኣብዚ ግንባር እዚ ሲ ብሓፈሻ እቲ ንእስነተይ ከማን የዘኻኽረኒ። እቲ ምስኦም ዘሎ ነበርኩ፣ እቲ ኣብኡ ዝነበረኒ ህይወት፣ ኩሉ ነገር ይረኣየኒ። ብዝያዳ ከዓኒ እቶም ምሳይ ዝነበሩ እሞ ኣብዚ ዝገደፍክዎም፣ ሕጂ ኣነ ብዛዕባ ሓይልና እየ ዝዛረብ ዘለኹ ደኣ እምበር፣ ኣብ ዛዕባ ቦጦለናን በርጌናን ኣብ ክፍለ ሰራዊትናን ኣትየ ምስ ብዙሓት ፍልጠት ስለ ዝነበረኒ፣ ብዛዕባኦም፣ ብዛዕባ እቶም ዝተቐበሩ ኣነ ይስምዓኒ። ዋላ እውን ይመጽእ ነይረ እንደ ሓደ ሰለስተ ኣርባዕተ ግዜ ናብዚ መጽየ፣ ምስ ህዝቢ መጽዮ፣ ኣብ ምእራይ ናይ ስውኣት መጽየ፣ በዚ ገጸይ፣ ገለ ካብ ደገ ዝመጹ መጽየ፣ መጽየ። ክገልጾ ከለኹ ኣብዚ ሕጂ ገለ ነገር ስምዒታት ንዓይ ይስምዓኒ። ተመሊሰ ንድሕሪት መጽእ፣ ጓሃ ክብሎ ይክእል፣ ዋላ እንታይ ሓጎስ ክብሎ ይኽእል፣ ብውሽጠይ ግን ገለ ዓይነትን ረብሻ እዩ ዝስምዓኒ። ኤርትራ ብዙሕ ዋጋ እንድዩ ተኸፊልዋ፣ ማዕረ ክንደይ ክብርቲ እያ ትብሊ? ኣዝያ፣ ኣዝያ፣ እንታይ ምዃኑ በልና፣ ኤርትራሲ፣ ኤርትራ ንኤርትራውያን እያ በቃ። ኤርትራውያን ከኣ ንኤርትራ እዮም። ስለዚ ሓንቲ ክብርትን ዘይትድፈር ሃገርን እያ። ኤርትራ ኩሉ ነገርና እያ ንዓና። ከምኡ ስለ ዝኾነት ከኣ ንሕና ንኹን እዞም ንኡስ ትሕቲ ወለዶ ደቅና ይኹኑ ብዛዕባ ኤርትራ ቅንጣብ ነገር ክትለዓል ኮላ ትም ከም ዘይንብል ወይ ድማ ሸለል ኢልካ ከም ዘይሕለፍ ንግምታ። ኤርትራስ እንታይ እሞ ክትገልጻ ትኽእል ኢኻ? ኤርትራ እንዳ ኩሉ ነገር እያ። ኣደ እያ ምሽታ ትፍቀር፣ ምስ ኣደ ኮይና ኸኣ ኤርትራ፣ ኤርትራ እያ። በዚ ኣጋጣሚ ምስ ታሪኽ ኣተሓሒዝኪ፣ ምስ መንእሰያት ኣተሓሒዝኪ፣ ምስ ዝተፈላለየ ሃገራውነት ኣተሓሒዝኪ መወዳእታ እንታይ ክትብሊ ትደሊ? መንእሰያትና ሓያላት እዮም። ንሕና፣ ሓቂ ዘረባ ወጺና ንሜዳ ብንኣሽቱና ወጺና ኣብ ናይ ጎደሎ ጎደሎ ዕድመታት እዩ ከማን። መንእሰያትና ግን ብትምህርቲ በሲሎም ኣብ ናይ ቴክኖሎጂ ዓለም ኣትዮም፣ ካልእን ካልእን ብዛዕባ ሃገሮምን ብዛዕባ እቲ መነባብሮ ናይቲ ሃገርን መንግስትን ክገብሩ እንተኾይኖም ናህና ሓላፍነት እዩ። ንሕና ነዞም ደቅና እዚኣቶም ጽቡቕ ጌርና እንድሕር ቀሪብናዮም፣ ጽቡቕ ጌርና እንድሕር መልሚልናዮም፣ ንሳቶም እውን ከምኡ እዮም፣ ወለዶ ጥራይ እዮም ከመሓላልፉ ዝኽእሉ። ምኽንያቱ ንሕና ክንወጽእ ከለና ሓንቲ ነገር ኣይነበረናን። ካብ ዝተፈላለየ ሃገር፣ ቦታታት ወጺና፣ ኣተዓባብያና እውን ፍሉይ እዩ ነይሩ። እንታይ እዩ ንዓና ጠቒሙና? እቶም ኣብኡ ዝጸንሑና ገዳይም ተጋደልቲ ኣብሊሖምና። ንሕና ኸኣ ነዚኦም እንድሕር ኣብሊሕናዮም እውን እንደ ሕማቕ ኤርትራዊ ኣሎ ኢልና ኣይንሓስብን። ኣጆኹም ዞም ደቀይ። ንሳ ክብል ዝኽእል የቐንየልና ኸኣ። የቐንየልና። ንሕና እውን ብወገንና ኣብዚ መጺኺ መሪሕክና ማለት እዩ። ከም ጓል ጊንዳዕ እዚ ኩሉ ጣሻን ስንጭሮን ከኣ ቀደም ትጋደልሉ ዝነበርኪ ብንእስነትኪ፣ ሕጂ ኸኣ በግራብ ዓሚሩ ብጨዓታት ተሸፋፊኑ ንኽትሓልፎ ኣዝዩ ኣሸጋሪ ዝኾነ ቦታ ኣብዚ ሒዝክና መጺኺ፣ ግን ናይ ስውኣት ቦታ ስለ ዝኾነ ኸኣ ኣዚና ነኽብረኪ፣ ክብሪ ይሃብኪ። ሓርበኛ ተጋዳሊት ኤልሳ ኣብርሃ ጓል ሽልን ስለቲ ዝሃብክና ተመክሮ፣ ዛንታኺ ዘካፈልክና ብስመይን ብስም ተኸታተልትን ብስም መሳርሕተይን ኣመስግነኪ፣ ክብረት ይሃበለይ። ክቡራትን ክቡራንን ተኸታተልትና ኣብዚ ንነዊሕ እዋን ጸኒሕና ኣለና። ዳርጋ ሰዓትን ፈረቓን ተጓዒዝና፣ ካብ ኣስመራ እውን ኣቐዲምና ኢና መጺና። ኣብዚ ታሪኻዊ ቦታ እንዳ ሓረስታይ ወይ ከዓ ብፈረሰገ ዝፍለጥ በቲ ከባቢ ግንባር ጊንዳዕ፣ ዝተፈላለየ መጸውዒ ቦታታት እውን ኣሎ። ኣሕመልማሎ ኣሎ፣ ክበይ፣ ዝተፈላለየ ከባቢታት ጨፈታ ከምዚ ክበሃል ዝጸንሐ መዓት ኣስማት እዩ ዘሎ ኣብዚ። ሓንቲ ካብተን ፍሉጣት ኣብ ውሽጢ 50 ሜትሮ እትርከብ ግን እዛ ክንብላ ዝጸናሕና እንዳ ሓረስታይ፣ እንዳ ሓረስታይ ከኣ ዳርጋ ስሕበት ናይቲ ቡምባ፣ ኩሉ ዓይነታት ቡምባ ናይ ጸላኢ እያ ነይራ። ኣብዚ ብዙሓት ተጋደልቲ እዮም ተሰዊኦም ምእንቲ ናጽነት ኤርትራ፣ ብፍላይ ከኣ ከተማ ባጽዕ ንኸይትድፈር ብዙሕ መስዋእቲ ዝኸፈሉን ሳልኦም ከኣ ሃገር ደው ኢላ ትኸይድ ዘላን እያ። ብዛዕባኡ ቁንጫል ካብቲ ታሪኽ ኢና ኣቕሪብናልኩም ዘለና። ምናልባት ካልእ ግዜ እዞም ተጋደልቲ ዕድል ተሂቦምና ነናይ ውልቆም ታሪኽ ህይወት ካብ ዝስለፍሉ ክሳብ ምምጻእ ናጽነት እንታይ ይመስል ከም ዝነበረ፣ በዚ ኣጋጣሚ ቃል ክኣትውልና ተስፋ ገብር። ናይ ሎሚ ትሕዝቶና ግን ኣብዚ ፈጺምና ኣለና። ስለ ምክትታልኩም ነመስግን። ክብረት ሃበልና። ሰላም።